سلام كبران سدرابيت ناي زي يوتيوب شانل حجز وصحنه هوت زيناتات حيز قريب لكم بزحات زيناتات او يوتيوب كزرقح خلو قديم نعاكم ناي مزخاخر ملغت وي نوتيفيكيشن من تخبصحكم هوت زيناتات بغلطف او استفللي ساعات فل اللي من تختكاتل ان زي يوتيوب شانل سبسكرايب مقبار ناي دول ملكت متواغي ترسعوا نابتوت زينا خنحلف كلنا بقدام نتوقع ما خلي مراق او وشت حاطير معلتات كجمريو خبلو بريزيدنت دونالد ترامب مزراوم لعلو طرت وسيغلو بريزيدنت ابلع الايران زكايد وزلو فتنهم كم زترر خوينهم أنز دلي وتدرو سقمتون ساديو زبل مرقت يوم فليت أملو إيران بوغانا نخلت يدلوتية نخنزار ربن تخوينون مغمات دلوتية نخنواقع أن تخوينو دما دلوتية كتب لفليت الله بخالي وغان دما أب نيكلورا وقودا يورانيوم ناي مهبتا من مولم مسألة لنا بزي قدب يورانيوم نهبت مينا أمريكا قريطا كتفلت يقبا خبلو أفليت أملو إيرانوين نازز ملكت بسفح خص معكم زخون حبريتا خليو بخالي وغان بريزيدنت أمريكا دونالد ترامب فتن وطرتهم من ناب تشاينا نحبرة أوروبان أساقاقرهم بلو بفلاي أب تشاينا نداد إيران أب زغزو كوبانيا تا تشاينا إقادا خمز قبرو بمفراح تشاينا بوغانا دما زخون عينة تقبر إقادا تقباروي كم زي يخون بمقلات نساوم بعطفو إقادا خم تقبر أفريح الله بخالي وغان دما ترامب أبلع لحبرة أوروبا أوكي إيران أي تساتفان بزولو ومهاقرات إقادان مقبار كابز حاسو دحر متنح أبلع لخلهم أبالات هاقرات حبرة أوروبا ناي 25% تعريف جيروم لوملو أزناي تعريف أواج أبزوط اللي دحريو أوروبا هن أزيوم كم سنبدو قليطو نساتمون بعطفهم سقمت نساتمون أبلع لأمريكا تعريف خمس قبرو قليط أملو ناز قداي بزملكات بسفيح خص معكم زخون حبريتا خليو كسام وداتم سايتنحو بمجمرتا أب تخبيلو طرت زلون أب زغانة ساعاتنا وق زمرحن متاو هرموز بريزيدنت أمريكا دونالد ترامب فتنهم حجون قتيلا ملو بريزيدنت أمريكا دونالد ترامب أبلع لإيران لو مليتي أب زسمع وسقات كاب دبلوماسيهم مسمر إيران توت خمزلام حماق تباي وانتهر إلا سلازي أب زغانة أوان وتدروا متكعتي كابلوم يجميرو كخفت يخيل يخبلو قاليتهم زناي بريزيدنت دونالد ترامب زبرت عسقات تستسمع أمريكان إيران وقن معقاتن زخيل ناي سلام سمعنا تركيقاتن نحد حدن يلاوط ألوها أبز بهار اللي زلواني بريزيدنت حج زلونا يدردر مدن واين مقراطن نمسوار كبلو حد شو تدراو سقمتي كم عبي أمراتي بقوم نقرني حاسبو لخم زلونا ملكيتهم حماق طباي إيرانوين يرئينا له ويحماق طباي نمفت عميدالو زلوي مثلنا لا نحج قنا خونتات نريو كنكونينا برقت قنا وتدراو متقعتي أبزغط له حيدت معلتات كمت يخولو بريزيدنت ترامب برقت سزاريو بريزيدنت حدش متقعتي كحزو خمزو خولون أبز نقر زلوا ناي أمريكا ما أخلي تأزاز وي سنترال كوماند بزوت أو مجلتي كبريزيدنت زو حزن تأزازن يتبع خمس لنجلتو إيران ناي سلام سمعنتنا أمريكا قريبا نرا نتنا سلام سمعنت دما ترامب أي فتخون كابل دحريو إيران ترامب زي فتو زلا أخذتو ناي سلام سمعنت حساب داقماي أما حيشا بعصرت روعتنا تبقيرا بمدقام ملأخي فلت نازوق داي بقربا زكاتلو من جتات حبريتانا أكسين زينا خمس قلتو نا إيران حدشتم حيشا ناي سلام حسابن متاو هرموزن داقماي بقلطف من مخفات أمريكا زقبرتو ناي بحر إقدا بقلطف نمل علن كمؤون أب إيران ليبانوسن استخفت وق بزلاقنة نمعقاتن ناي حدور حيق زي قدبن زلو دردر نخكايدن زئززيو أتم من جتات وصيهم كم زبرهو باتنا إيران وسانا حساب مسرت أزنه من جمرتها سمعنت انت تبتحو تراي بزعبها أكاتا عن كلراو بروغرام سمعنت مبتح زكايد كالاي ناي حدور حدردر كجمري لا بتماثالي بريزيدنت دونالد ترامب كابني أمريكا ما أخليت إزاز أزازي أدميرالي براد كوبر أبلع لإيران كوسد بزعبا زغير وتدرو متقعتات مدب زملكت كاب استزرار ولو مقلتي أو استقبر اللو من أوان إيران حسابكم ما حيشو خبل زلا أخذتو ناي سلام حساب بزعبو أو استحتتلو فتيمو زي تبايا عينتيو أما حيشو يلا زغربتو ناي سلام حساب نزد ما بفتم أين غبالوني ناخبلو كالا ناي سلام حساب ودك جيرمو حجة انتي بوملو أو تدرو سقمتاتي قومتالو أخبلو زغالتو بريزيدنت أمريكا دونالد ترامب كاو تدراتهم أخل مبرهي يوهاو كم زلنا علامة من لا يسرحتون يسرح خم زلنا ملكيتهم نزوت تدرو أخيبا كابزك هيدو دحريو ني أمريكا ما أخلاي تأزاز أزاز زخونو أدميرال براد كوبر بغلطفنا ما أخلاي مبراق كم زخودي فلت قدميو عرب بحري استسلفتن USS تريبولي استبهالت نايكوينات مركب كابزلو ني أمريكا وتدرات تراخيبهم مدب بريزيدنت بزرزر أبريهم لوملو بريزيدنت ترامب عربي أو حسب سلام إيران حقوسات كم زيخونو انت قلت قدمي كاب بالم بيچ
ናብ ሚያሚ ቅድሚ ምብጋሶም ንጋዜጠኛታት ኣብ ዝሃብዎ ቃል ኣብ ኣውሮፕላን ኮይኖም ናይ ኢራን ሓድሽ ረቂቕ ይግምግሙ ከም ዝነበሩ ተዛሪቦም ነይሮም። ይኹን እምበር ይሪኦ ዝነበርኩ ናይ ሰላም ሓሳብ ሓድሽ ነገር ዘይብሎምን ዝኣዘዝክዎ ኢራን ክትፍጽሞ ዘይከኣለትን ዘይኸውንን ስምምዕነት እዩ ክብሉ ውድቂ ገይረምዎ። ንሓቂ ንምዝራብ ምናልባት ዝኾነ ስምምዕ እንተዘይነበር ይሕሸና ይመስለኒ ሓቂ ክትፈልጡ ትደልዩ ዲኹም ክብሉ ዝሓተቱ ፕሬዚዳንት ኣሜሪካ ዶናልድ ትራምፕ ምክንያቱ እዚ ነገር ከምዚ ልቕጽል ክንፈቅድ የብልናን ዝጀመርናዮ ስራሕ ኣብ ኢራን ክንውድኦ ኣለና ክብሉ ወታደራዊ ኣማራጺ ይበልጽ እናገፍሐ ምምጽኡን ዝወስድ ወታደራዊ መጥቃዕቲ ካብ ዝኾነ ግዜ ንላዕሊ ይቐርብ ከም ዘሎ ተዛሪቦም። ትራምፕ ኣብ ዝቕጽሉ መዓልታት ሓድሽ ነገር ክትርእዩ ኢኹም ክብሉ እውን ኣፈራሪሖም። ናይ ዲፕሎማሲ መስኮት እናፀበበ ኣብ ዝኸደሉ ኢራን ኣብ ሃገራዊ ናይ ንግዲ ምንቅስቓስ ዘለዋ ናይ ምቁፅጻር ጡንቻ ተርኢ ትርከብ። መንግስቲ ማዕኸናት ዜና ኢራን ዝኾነ ፕረስ ቲቪ ኣብ ዘውፅኦ ዝርዝር ሓበሬታ ከም ዘመልክቶ ፓርላማ ኢራን ኣብ መጻዊ ሆርሞዝ ካብ ዝቕድሚ ሕጂ እንዳኸፈሉ ክሓልፉ ዝብል ሕጊ መውፅኡ ይፍለጥ። ሕጂ ግና ነቲ ሕጊ ብዝያዳ ብምጥንኻር ኣብ መጻዊ ሆርሞዝ ኣየኖት መራኸቢ ክሓልፋ ከም ዘለወንን ከም ዘይኽእላን ብሕጊ ገደብን ኣዝዩ ጽኑዕ ዝኾነ ሓድሽ ሕጊ ንምጽዳቕ ኣብ ምድላው ከም ዘሎ ገሊጹ። ፕረስ ቲቪ ምክትል ኣፈኛ ፓርላማ ዓሊ ኒክዛድን ብምጥቃስ ከም ፀብፀቦ በዚ ዝቐረበ በዓል 14 ነጥቢ መደብ መሰረትን መራኸብ እስራኤልን ኣብዚ መጻው ሰላም እንተተፈጢሩውን ፈጺሙ ክሳብ መወዳእታ ክሓልፋ ከም ዘይፈቀደለን ገሊጹ። ብተወሳኺ ካብ ጸላእቲ ሃገራት ዝመጽእ መራኸብ እዚ ብግልጺ ብቐንዱ ዝነጻጸር ኣብ መራኸብ ኣሜሪካ እዩ። ነቲ ናይ መስመር ንምቁራፅን ፍቓድ ቅድሚ ምርካቡ ናይ ውግእ ካሕሳ ክኸፍሉ የገድድ። ስለዚ እዚ ሓድሽ ሕጊ ኣብ ፓርላማ ኢራን እንተጸዲቑ ኣሜሪካ ኣብ ኢራን ዘውረደቱ ዕንወትን ካሕሳን እንተዘይኸፊሎም ካብዚ ንድሓር ሓንቲ ናይ ኣሜሪካ ኩናት መርከብ ይኹን ናይ ንግዲ መርከብ ኣብ ከባቢ መጻዊ ሆርሞዝ ክሳፈፉ ኣይንፈቅድን ኢሉ። ካብዚ ወጻኢ ዘለዉ ካልኦት መራኸቢ እውን ነቲ መፀብ ንምቁራፅን ካብ ኢራን ኣቐዲሙ ወግዓዊ ፍቓድ ክሓታ ከም ዘለውን እቲ ሓድሽ ሕጊ እዝዝ። እዚ ሓድሽ ሕጋዊ ስጉምቲ ዝወስድ ዘሎ ኣብ መንጎ ኢራንን ኣሜሪካን ዝነበረ ድርድር ብምሉኡ ብምቁራፅን ክልቲኦም ወገናት ካብ ድሌቶም ንድሓር ንምባል ድልዋት ብዘይምዃኖምን ከም ዝኾነ ተደራደርትን ጉዳይ ቀረባ ዝኾኑ ዲፕሎማሰኛታትን ይገልጽ ኣለው። ናብ ዲክለራዊ መደብ ኢራን ክንኣቱ ከለና ሃገራዊ ማሕበረሰብ ቀንዲ መዘራረቢ ኮይኑ ኣሎ። ኣብ ሕብራት መንግስታት ናይ ኢራን ቋሚ ልኡኹን ኣብ ዘውፅኦ መግለጺ ሃገራዊ ናይ ኣቶሚክ ኢነርጂ ኤጀንሲ ቀረባ ክትትልን ቁጥጥርን ኣብ ትሕቲኡ ክሳብ ዘሎ ኣብ ዩራኒየም ምህብታምን ደረጃ ዝኾነ ይኹን ገደብ ካብ ሕጂ ንድሓር ክህሉ ከም ዘይኽእል ኣሜሪካ ቆሪፃ ክትፈልጥ ይግባእ ኢሉ። እቲ ልኡኽ ኣብ ማሕበራዊ መራኸቢ ገጹ ኣብ ዘስፈሮ ሓፂር መልእኽቲ ኣሜሪካ ኣብ ስምዕ ምቁፅጻር ስርጭት ኒኩለራዊ ኣፅዋርን መሰረት ዝኣትወቱ ግዴታ ብዘይምኽባርን እዚ ኣዝዩ ዘሕፍር ኮይኑ ውግእ ትኸፍተላ ክብሉ ኣዝዩ ዘሕፍርን ሕማቕን ባህሪ ብምዃኑ ዝኾነ ይኹን ሽፋን ክወሃቦ ከም ዘይብሉን ነዘኻኽር ኣለና ክብሉ ዝገልጹ ክኾን ከለዉ ኢራን ዩራኒየም ብዘይገደብ ናይ ምህብታምን ሙሉእ መሰል ከም ዘለዋ ዝተኸልከለ እዚ ናይ ልኡኽ ጉጅለ ሃገራዊ ናይ ኣቶሚክ ኢነርጂ ኤጀንሲ ቁጥጥር የካይድሉ ከም ዘሎ ክሳብ ዘሎ ብሕጋዊ ደረጃ ኣብ ዩራኒየም ምህብታምን መጠንን ዝኾነ ገደብ ክግበር ከም ዘይኽእል ገሊጹ። ኣብዚ ዝወፀ ካሊእ መግለፂ ድማ ናይ ኢራን ሓፈሻዊ ናይ ምህብታም ዩራኒየም መመቻውን ብምሉእ ቁጥጥር ከም ዝነበረትን ዝኾነ ይኹን ኒኩለራዊ ነገራት ኣብ ዝተሓሰበሉ ዕላማ ወፃኢ ከም ዘይጥቀምን ዝቐረበ ዝኾነ ፀብጻብ ከም ዘየለ ገሊጹ። ኣሜሪካ ናይ ገዛ ርእሳ ናይ መሻርክታን ኒኩለራዊ ዕጥቅን ክትፈትሕን ግዴታ ጥሕሰታትን ምሽፋንን ናይ ዓለም ኣቓልቦ ንምስሓብን ጉባኤ ገምጋም ኤንፒቲ ብዘይግቡእ ብምጥቃምን ናይ ኢራን ምህብታም ዩራኒየምን ከም ዓብዪ ሓደጋ ጌራ ብተደጋጋሚ ብምቕራባ ኢራን ትኸስሰላ ክብሉ ገሊፆም። እዚ ናይ ግጭት ክንርኢ ከለና ኣሜሪካን እስራኤልን ኣብ 28 ለካቲት ብዘይ ዝኾነ ቅድሚ ኩነታት ኣብ ልዕሊ ኢራን መጥቃዕቲ ኩናት ከፊተን ነይረን። በዚ ድማ መራሒ እስላማዊ ሰውራ ኢራን ኣያቶሉ ሰይድ ዓሊ ሓሚነይ ከም ዝሞቱ ኮይኑ ኒኩለራዊ ትካላትን ኣብያተ ትምህርትን ናይ ሆስፒታል ከምኡውን መሰረተ ልምዓት ሲቪላትን ኣዝዩ ከዓኒ ጀሚሩ። እቲ ኩናት 40 መዓልታት ካብ ዝሓለፈ ድሕሪኡ ኣብ ሚያዝያ 8 ብኣደራደርቲ ፓኪስታን ግዝያዊ ምቁራፅ ተኽሲ ስምምዕ እንተገይሩ። ኢራን ኣሜሪካን ንዘላቒ ስምምዕ ንምብፃሕን ብምሕሳብን ኣብ 11 ሚያዝያ ኣብ ኢስላማባድ ዘካየድኦ ድርድር ግና እቲ ድርድር ብዘይ ዝኾነ ውፅኢት ተበቲኑ ፕሬዚዳንት ዶናልድ ትራምፕ ናይ ስምምዑ ዕለቶም ብፍላይ ድማ ስትራቴጂካዊ ዝኾነ መጻዊ ሆርሞዝን ክፍቲ ንኽገብሩን ንኢራን ብተደጋጋሚ እንተሓሰቡን እቲ ዝተሓሰበ ነገር ዝኽበር ኣይኮነን። መጻዊ ሆርሞዝ ከም ዝተዓፀወ ኮይኑ ሃገራት ማእኸላይ ምብራቕ እውን ካብ ሎም ምፅባሕ ኩናት ክውላዕ እዩ ዝብል ከቢድ ስጋኣት ከም ዘለውን ይገልጽ ኣሎ።
ናብ ኣህግራውና ኢኮኖሚ ንግድን ኩናትን መድረኽን ክንሰጋገር ከለና ቻይናን ኣሜሪካን ኣብ ልዕሊ ኢራን ነዳድን ንግድን ብዝምልከት ኣብ ዝገበረቱ እገዳ ዘርእየቶ ትብዓትን ምላሽ ናይ ዓለም ኣቓልቦ ስሒቡ ኣሎ። መንግስቲ ቻይና ኣብ ኩባንያታት ውሽጢ ሃገሩ ብፍላይ ድማ ነዳድ ኢራን ክገዝኡ እዮም ተባሂሎምን ኣብ ዝተኸሰሱ 5 ናይ ነዳድ መጓዓዝያታት ሓዊሱ ዝተገበረ ናይ ኣሜሪካ እገዳ ከም ዘይቕበሎ ሕጋዊ መምርሒ ኣመሓላሊፉ ኣሎ። እዚ ጋዜጣ እዚ ምስ መንግስቲ ቻይና ምትእስሳር ዘለዎን ብቋንቋ እንግሊዝኛ ዝሕትምን ቻይና ዴይሊ ጋዜጣ ቤጂንግ ነዚ ስጉምቲ ዝወሰደቶ ኣህግራዊ ሕግን ምኽባርን ክብል ፍትሓውን ናይ ገዛእ ርእሱ መከላኸሊ ምላሽን እዩ ብምባል ነቲ ስጉምቲ ደጊፍዎ ኣሎ። ጸሓፊ ናይቲ ጋዜጣ ሊያንግ ከም ዘብርሆም እገዳታት ኣሜሪካ ካብ ሕብረት መንግስታት ዝተወሃበ ዝኾነ ፍቃድ ስለ ዘይብሉ ኣህግራዊ ሕግን ናይ ኣህግራዊ ዝምድናታትን መሰረታትን መትከላት ብግልፂ ከም ዝጥሕስ ገሊጹ። ኣሜሪካ ንሓደ ሓደ ኩባንያታት ዕላማ ካብ ምግባር ሓሊፉ ኣብ መንጎ ላዕለዋይ ሃገራትን ኣብ ዝካየድ ንግዲ ሳልሳይ ወገን ድሌትን ምፅዓንን ትፅዕረላ ክብሉ ሊያንግ ኣብቲ ጋዜጣ ጽሒፎም። ሚኒስተር ገንዘብ ኣሜሪካ ኣብ ዘውፅኦ መግለፂ ቻይናን መብዛሕትኦም ካብ ኢራን እትገዝኦ ንግዲ ነዳዲ ተሓታቲት ከም ዝኾነት ምግላፅን ቲፓት ተባሂለን ኣብ ዝፍለጣ ናይ ብሕቲ ነዳዲ መጓዓዝያን ባንክታትን ዝኾና ይኹን ናይ ገንዘብ ልውውጥን ከይገብራ ጽኑዕ መጠንቀቕታ መሃባ ኣብ ቻይና ነዳዲ መጓዓዝያ እንደገና ገይረሎ። እቲ ሚኒስተር እዚ እቶት ኣብ መወዳእታን መንግስቲ ኢራን ንፕሮግራም መሳርሒ ኩናትን ኒኩለራዊ ኣጽዋርን ከም ዝጠቅም ብምግላጽ ቻይና ካብ ዝንድሓር ካብ ኢራን ነዳዲ ከይትገዝእ ጠንቂቑ። ይኹን እምበር መንግስቲ ቻይና ዓበይቲ መንግስታት ኩባንያታት ምስ ኢራን ቀጥታዊ ናይ ነዳዲ ገዛእቲ ከም ዘይገብራ እንተረጋገጸ እውን ጸብጻባት ጉምሩክ ከም ዘርእዩ ወገን ካብ 2023 ጀሚሩ ካብ ኢራን ዝኣተወ ፍርያት ኣየርን። ሚኒስተር ንግዲ ቻይና ቅድሚት ኣብ ዘውፅኦ መግለፂ እገዳታት ኣሜሪካ ኣብ ኩባንያታት ቻይና ኣብ መንጎ ሳልሳይ ወገናትን ዘሎ ንቡር ናይ ንግዲ ምንቅስቃስን ስለ ዝተኣጓጎልን ኣህግራዊ ፀጥታ ላዕላውነት መሰረትን ልምዓትን ረብሓ ስለ ዝትንክፍን ኩባንያታት ነዚ ናይ ኣሜሪካ እገዳ ከም ዘይኽተላ ብወግዒ ኣጊዱ። ፕሬዚዳንት ኣሜሪካ ዶናልድ ትራምፕ እዚ ናይ ንግዲ ታሪፍን ኣብ ልዕሊ ኤውሮፓን ካብ ዝገብሩ ድሕሪኡ ንኣውሮፓ ሓደ መጠንቀቕታ ወሲኾም ኣሎ። ካብዚ ናይ ንግዲ ታሪፍ ነፃ ክትኾኑ እንተደሊኹም መፍረይታትኩም ካብ ኣውሮፓ ኣጓዒዝኩም ናብ ኣሜሪካ ክትጉዕዙ ንላበኩም ክብሉ እዚ እንተጌርኩም ፍርያትኩም ካብዚ ዋጋ ወሰኽ ናፃ ከም ዝኸውን ቃል ይኣትልኩም ኣለኹ ኢሎም። ፕሬዚዳንት ትራምፕ ካብ ትዊተር ማሕበራዊ መራኸቢኦም ሕብረት ኣውሮፓ ሙሉእ ብሙሉእ ዝተስማዕምዑሉ ናይ ንግዲ ስምዕ ይኽበር ስለ ዘሎ ኣብ ዝመፅእ ሰሙን ናብ ኣሜሪካ ኣብ ዝኣተዋ ናይ ኣውሮፓ ሕብረት መኻይናትን ናይ ፅዕነት ተሽከርከርትን ዝግበር ታሪፍ ናብ 25% ከም ዝዓቢ ብኣዝዩ ዓብዪ ሓጎስ እዩ ክብሉ እገዳ ምግባሮምን ብሓጎስ ገሊፆም። ኣብ መንጎ ኣሜሪካን ሕብረት ኤውሮፓን ዘሎ ናይ ንግዲ ስምዕ ዝሓለፈ ሓምለ ካብ ሓጢር ናይ ንግዲ ኩናት ድሕሪኡ ዝተበፅሐ እንትኾነ ኣብ ናይቲ ሕብረት ቢሮክራሲ ውፅእ ኣትዩ ተንጠልጢሉ ፀኒሐ እዩ። ፓርላማ ሕብረት ኤውሮፓ ነቲ ስምዕ 2 ግዜ ኣብ ዝተሰጎጉሉ ድሕሪኡ ኣብ ወርሒ መጋቢት መወዳእታ ንምስጓም ድምፂ እንትሃውን ትራድሎንግ ተባሂሉ ኣብ ዝፍለጥ መስርሑ ሙሉእ ብሙሉእ ኣይፀደቕን። እቲ ስምዕ ሙሉእ ብሙሉእ ተግባራዊ ንምዃን ካብ ፓርላማ ብተወሳኺ ኣብ ኮሚሽን ሕብረት ኤውሮፓን ኣባይቶም መራሕቲ ሕብረትን ክጸድቕን ይደልዩ። እዚ ናይ ንግዲ ስምዕን ቢሮክራታት ሕብረት ኤውሮፓን ንኣሜሪካ መሪሕ ኢድ ዝሃብዎ ኣዝዩ ዘይጥዕም ስምዕ እዩ ተባሂሉ ብተደጋጋሚ ኣብ ሕብረት ኤውሮፓን ኣብ ካልኦት ኣህጉራዊ ትካላትን ተነቒፉ ጸኒሑ እዩ። ቀዳማይ ሓላፊ ወፃኢ ጉዳያትን ሕብረት ኤውሮፓን ጆሴፕ ቦሬል ኣሜሪካ 15% ታሪፍ ክትገብር ከላ ንሕና ድማ ኣብ ልዕሊ ኣሜሪካ ዝገበርናዮ ዝነበረ ታሪፍን ምጉዳልና ባዕሉ ዝሃቦ ኣዝዩ ዝሕዝንን ግምት ይኽብሉ ገሊፆም። ናይ ትራምፕ ሓድሽ ናይ 25% ጉምሩክ ወሰኽን ውሳነ ኣብ ወገን ሕብረት ኤውሮፓን ፈጣን ቁጥዕን መልስን ኣበጊሰ ኣሎ። ክቡራት ተኸታተልናሎም ዘደለና የመረስቲ ጉዳያት ኣብዛዚብና ኣለና። ላይክ ሼር ኮመንት ምግባርን ቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንረኸብ ሰላም።